ኣፍታል ምስ ዝሓብራ ዓባይ መርከብ ይጎታ፣ ስሙር ስራሕ እውን ኣድማዒ ውጽኢት ይህብ። እቲ ብሓባር ዝካየድ ስራሕ ከኣ'ዩ ማእቶት ዝስመ። ማእቶት ነቲ ደቂ ሰባት ዝውንንዎ ጉልበታውን ሓይሊ ናውትን ብሓባር ብምስናይ ካብ ሓደ ዕማም ውጽኢት ንምርግጋጽ ዝግበር ውዳበ እዩ። ሓደ ሰብ ዕላምኡ ብውልቁ ከሰላስል ምስ ዝጽገም ማእቶት ብምውዳብ ሽቶኡ ክወቅዕ ይኽእል። እቲ ውጽኢት ናይ ሓባር ዕላማ ምስ ዝኸውን ድማ ሰባት ብሓባር ብምስራሕ ኩላቶም ዝረብሕሉ ዕላማ ክውን ይገብሩ። ሕብረተሰባት ኣብ ብዙሕ መዳያት ብፍላይ ድማ ኣብ ማሕበረ ቁጠባዊ ህይወት ናይ ሓባር ለውጢ ክገብሩ ኣብ ዝብገስሉ እዋን ንዘጋጥሞም ፋይናንሳዊ፣ ሞያዊ፣ ጉልበታውን ናይ ማሽነርን ካልእን ሕጽረታት ንምብዳህ ወይ ንምቅላል ዝጥቀምሉ ሓበራዊ ስራሕ ወይ ውዳበ ማእቶት ኣገዳስነቱ ይዓዝዝ። ውጽኢታውን ዝበለጸ ኣማራጽን ዝቕየረሉ ኸኣ ከም ባህሊ ምስ ዝሰርጽ እዩ። ሕብረተሰብ ኤርትራ ሃብታም ማሕበራዊ ክብርታት እዩ ዝውንን። ማእቶት ከኣ ሓደ ካብ ክብርታቱ እዩ። ዋንነት ሕብረተሰብ ዝኾኑ ክብርታት ስራሕ፣ ሰውራዊ ክብርታትና ተወሲኽዎ ብዝለዓለ ደረጃ ተሰሪሕሉን ይስርሓሉን ኣሎ። ንዘመናት ካብ ወለዶ ናብ ወለዶ ዝመጸ ማእቶት ድሕሪ ናጽነት ኤርትራ ዝያዳ ክድፍኣሉ ዝጸንሐን ዝቕጽል ዘሎ ናይ ለውጢ ሓይሊ እዩ። ኣብዚ እዋን እዚ ብተበግሶ ኮማት ይኹን መንግስቲ ኣብ ዝውጠን ዕማማት ብደረጃ ሃገር ብሰፊሑ ይስርሓሉ ኣሎ። ሓደ ካብዚ ዕማማት እዚ ኣብ ምምሕዳር ከባቢ ዓዲ ንኣምን ንኡስ ዞባ ሎጎ ዓንሰባ ንዘቤታውን ልምዓታውን ሃልኪ ዘድሊ ማይ ንምዕቃብ ብተበግሶ ተቐማጦ ብማእቶታዊ ስርሓት ዝህነጽ ዘሎ ፍወሳ ማይ ኮዕ እዩ። እዚ መደብ እዚ ምዕቃብ ሓመድን ማይን ብሓፈሻ ንዕላማታት ህንጸት ፍወሳ ማይ ኮዕ ብፍላይ ክድህስስ እዩ። ሎጎ ዓንሰባ ብ22 ዓድታት ዝቖማ 13 ምምሕዳር ከባቢታት ይጥርንፍ። ካብ ኣስመራ ኣስታት 30 ኪሎ ሜተር ርሒቑ ዝርከብ ምስ ዞባታት ጋሽ ባርካ ይመሓደር። ብትንፋስ ኣስታት 40,000 ህዝቢ ኣለዎ። ዝበዝሐ ቅርጺ መሬቱ ጎቦታትን ስንጭሮታትን ስለ ዝኾነ ድማ ካብ ተፋሰስቱ ብዝናብ ዝርከብ ማይ ይኹን ትሕዝቶ መሬቱ ተባሕጊጉ ናብ ከም በዓል ሩባ ዓንሰባ ዝኣመሰሉ ዓበይቲ ሩባታት እዩ ዝጽንበር። ከምኡ ስለ ዝኾነ ድማ ኣብቲ ንኡስ ዞባ ዲጋታት ራህያታት ብምስራሕ ሽግር ማይ ንምፍታሕ ዓበይቲ ስርሓት ክሰላሰል ጸኒሑን ኣሎን። እቲ ህዝቢ እቲ ካብቲ ዲጋታት ዝረኽቦ ረብሓታት እውን ይረኣዮ ጸኒሑ እዩ። እዚ ኩሉ ግዜ ብኣእምሮኡ ስለ ዝነበረ እቲ ህዝቢ ዋእ ዲጋ ክንስርሓልና ዝብል ሕቶታት ብቐጻሊ እዩ። ንዞባ ኹን ንኻልእ ኹን ኣብ ዝኾነ ኣኼባታት ክለዓል ከሎ ዲጋ ክስርሓልና ኣለዎ ዝብል ርእይቶታት ቀጻሊ ናይ ህዝቢ ነይሩ እዩ። እዚ ሕቶታት እዚ ናይ ብሓቂ ስለምንታይ እዩ ዝብገስ ነይሩ ተልካ፣ ሓደ ምስቲ ኣቀማምጣ ስትራተጂ ናይዚ ንኡስ ዞባ እዚ በረኽቲ ጎላጉል ናይ ሕርሻ ዘለዎ ዓቢ ናይ እንታይ ሽሙ ቁዖ ማያት ወይ ትሕቲ ባይታ ማይ ብዙሕ እውን ኣጸጋሚ እዩ። ሕጂ እቲ ጸገማት ናይ ማይ እውን እንዳተጋህደ እንዳተጋህደ ምስ ከደ፣ ዋእ፣ ራህያታት ክንሰርሕ ኣለና፣ ዲጋ ክንሰርሕ ኣለና፣ ንሕና እዚ ራህያታትን ዲጋታትን ምስራሕ ንኹሉ ረብሓታት እውን ነቲ ሽግር ናይ ማይን ጸገም ናይ ማይን ንምፍታሕ ሓደ ተበግሶታት ክንወስድ ኣለና ኢሉ። መጀመርታ እቲ ሕቶታት ብህዝቢ ይለዓል ነይሩ። ፈታሒኡ ድማ መበገሲ ናይቲ ጉዳይ እውን መን ኮይኑ? እቲ ህዝቢ እውን ባዕሉ ኮይኑ ማለት እዩ። ክንሰርሕ ኢና ኢሉ ተበግሶታት እዩ እቲ ህዝቢ ወሲዱ። እዚ ኣብ ዝተፈላለየ ከባቢታት እቲ ንኡስ ዞባ ዝዋደድ ዘሎ ናይ ማይ ትሕተ ቅርጽታት ብዝተፈላለየ ትካላት መንግስቲ ናይ ቅየሳ መጽናዕትታት ዝካየደሉ ኮይኑ፣ ምምሕዳር ንኡስ ዞባ፣ ሚኒስትሪ ሕርሻን ካልኦት ኣካላት መንግስትን ብዝገብሮ ደገፍ ሲሚንቶን ሞያውን፣ ህዝቢ ድማ ገንዘቡን ጉልበቱን ብምትሕብባር ዝስራሕ ትሕተ ቅርጽታት እዩ። መጀመርታ መጽናዕትታት ክግበር ከም ዘለዎ፣ እቲ መጽናዕትታት ሰርቨይ ክግበር ከም ዘለዎ፣ ዲጋ ክኾነሉ ዝኽእል ካብ ዞባ ኹን ሚኒስትሪ ሕርሻ ማእኸላይ ቤት ጽሕፈት እውን ክኢላታት ብምምጻእ ሰርቬየራት ክገብሩልና ጸኒሖም። በዚ ሰርቬየራት እዚ ድማ ኩሉ ኣበይ ኣበይ ዲጋታት ክኸውን ከም ዘለዎን እዚ ሓደ እቲ ባይታ ናይ መጽናዕቲ ቀዲምና ወዲእናዮ ማለት እዩ። ሕጂ እቲ ተበግሶ ናይ ህዝቢ ጉልበቱ ገንዘቡ ገይሩ ናይ ብሓቂ ክሰርሕ ተበጊሱ። ነዚ ተበግሶታት እዚ እውን መንግስቲ ትም ኢሉ ክሪኦ እውን ኣይከኣለን ማለት እዩ። እቲ ተበግሶ ሓያል ተበግሶ ናይ ህዝቢ እዩ። ከምዚ ዓይነት ተበግሶ ናይ ህዝቢ ድማ ናይ ብሓቂ ሓደ ካብቲ ኣብነታዊ ስራሓት ስለ ዝኾነ፣ ነዚ ምስ ተገምገመ፣ ነዚ ምስ ተራእየ ድማ መንግስቲ እውን እቲ ዓቕሚ ናይ ሲሚንቶ ሕቶ ኹን ናይ ካልእ ባጀት ሕቶ ኹን ፍታሓት ገይሩ ድማ ነቲ ህዝቢ ኣተባቢዑ ምስቲ ዘለዎ ዓቕምን ጉልበትን ናይቲ ህዝቢ ተዋሂዱ ገንዘቡ ወሃሂዱ ዝጀመሮ ናይቲ መንግስቲ ምትብባዕ ድማ ዝያዳ ምንባሩ እዩ ዝረጋገጽ። ኣብዚ ግዜ እዚ ኣብ ብዙሓት ዓድታት ናይ ንኡስ ዞባ ቸክ ዳማትን ራህያታትን ተሰሪሑ ኣሎ። ኣብ ደብሪ ሓደ ዓቢ ዲጋን ክልተ ራህያታትን፣ ኣብ ደቂ ሸሓይ ሓደ ዝተዛዘመ ማይ ዓቂቡ ዝርከብ ቸክ ዳም፣ ኣብ ዓዲ ንኣምንን ደርሰነይን ድማ ናብ ፍጻመ ተቐሪቡ ዘሎ ክልተ ቸክ ዳማት፣ ኣብ መለዛናይ እውን ሓደ ቸክ ዳም ኣብ መስርሕ ይርከብ። እዚ ኣብዚ ንኡስ ዞባ ካብ ዝተሰርሐ ዓበይቲ ትሕተ ቅርጽታት ኮይኑ፣ ካልእ ከም ከትርታትን ዛላታትን ዝኣመሰለ ናይ ማይ ምዕቃብ ትሕተ ቅርጽታት ሓዊስካ፣ ኣብ ዝሓለፈ ክልተ ሰለስተ ዓመታት ዝምስገን ስራሕ ከም እተሰላሰለ ክግለጽ ይከኣል። ሕጂ ናይ ደብረ ዓዲ ሓንስ ክንብሎ ከለና፣ ሓደ እቲ ጸገማት ናይ ማይ እንተነበረ፣ ግን ጽባሕ ንግሆን ናይ ልምዓት ቦታታት እውን ስለ ዘሎ፣ ነቲ ናይ ልምዓት ቦታ ካብ በዓል ደብሪ፣ ደብሪ ቀዲማ ዲጋ ስለ ዝሰርሐት፣ ቁሩብ ናይ ልምዓት ባይታ እውን ትፈጥር ስለ ዝነበረት፣ እሱ ንሓደ ቅዱስ ቅንኢ ተወሲዱ፣ በዓል ዓዲ ሓንስ ከምዚ ዓይነት ዲጋታት ሰሪሕኻ፣ ሓደ ውሕስነት ማይ ንምርግጋጽን ናብ ልምዓት ንምውዓልን ተበግሶታት ጽቡቕ ተወሲዱ፣ እቲ ህዝቢ ተወዲቡ፣ ኣብ ደገ ዘሎ ተወዲቡ፣ ዲጋ እዚ ልዕሊ 10 ሚልዮን ዝዋግኡ ዲጋ ክልተ ራህያታትን ሰሪሖም ማለት እዩ። ሓደ ካብቲ ኣብቲ ንኡስ ዞባ ዝስራሕ ዘሎ ቸክ ዳም ኣብ ምምሕዳር ከባቢ ዓዲ ናምን ይርከብ። ኣብዚ ምምሕዳር ከባቢ ኣስታት 900 ስድራ ቤታት ይነብራ። በዚ ዝስራሕ ዘሎ ቸክ ዳም ዶማ፣ እዞም ተቐማጦ ኣብዚ ቀረባ እዋን ድርቂ ካብ ዝፈጠሮ ዋሕዲ ማይ ተገላጊሎም ልምዓታዊ መደባት ከሰላስሉ ትጽቢት ይግበረሎም። እዞም ተቐማጦ ብመጠኑ ንዘቤታዊ ሃልኪ ዝኸውን ማይ ይረኽቡ እኳ እንተነበሩ፣ ብፍላይ ኣብ ዝሓለፈ ቀረባ ዓመታት ግን ብሰንኪ ድርቂ ንልምዓታዊ ንጥፈታቶም ዘድልዮም ማይ ክሽገሩ ከም ዝጸንሑ እዮም ዝሕብሩ። በዚ ምኽንያት ድማ ከም ካልኦት ተቐማጦ እቲ ንኡስ ዞባ ትሕተ ቅርጺ ማይ ምዕቃብ ማይ ክስርሓሎም ክሓቱ ጸኒሖም። እዚ ዲጋ እዚ ዝስራሕ ዘሎ መጀመርታ ብባህርያዊ እዚ ዓዲ ንኣምን ማይ ነይርዎ። ማይ ስለ ዝነበሮ ዲጋ ኢልና ቀልጢፍና ከምተን ካልኦት ዓድታት ኣይጠለብናን፣ ማይ ስለ ዝነበረና። ሕጂ ምስቲ ደርቂ፣ ተመላላሲ ደርቂ፣ እቲ ማይና ነጺፉ ማለት እዩ። ዳርጋ ኣብ ምጭናቕ በጺሕና፣ ጥሪትና ዋላ ህዝብና ንዝስተ ማይ። ኣብ ከምዚ ምስ በጻሕና ሕጂ እንታይ ንግበር ተባሂሉ፣ እቲ ህዝቢ ውዱብ ስለ ዝኾነ ከትርታት ንኽተር ኢሉ ናይ 3 ዓመት ብዘይ ምቁራጽ ነዚ ትሪኦ ዘለኻ ሩባ ኩሉ ተፋሰስ ናብኡ ዝፈስስ ከትርታት ከቲሩ። ንዑ ምስ ከተረ ኸዓ ነቲ ሩባ ዓበይቲ ደለድል ገይሩ ኸዓ ደልዲልዎ። ሕጂ እንታይ ኮይኑ? ኣብዚ ዲጋ እዚ ከይበጻሕና ከለና ማይ ሃብቲሙ እቲ ኣቋርጩ ዝነበረ ዋላ ብምሉእ እታ ጀራዲን ዓያሉ ኣቋርጩ ነይሩ። ዳሕራይ እዚ ከትሪ ምስ ተኸትረ ትሕተ ባይታ ምስ ሃብተመ እቲ ዓያሉ መሊኡ ጀርዲንና ቀጺሉ። ማይ፣ ጽሩይ ማይ ዝስተ ማይ ጭንቂ ነይሩና። ሕጂ ካብቲ ማይ ፍታሕ ክንረክብ ኢና፣ ውሑስ ማይ ክንሰቲ ኢና ገለ ስለ ንብል ብጣዕሚ ኢና ንሕጎስ። ንወፍር ከለና ኣዝዩ ንዓይ ብጣዕሚ ጽቡቕ ይስምዓኒ። ኣብዚ ክወፍር ደስ እንዳበለኒ እየ ዝወፍር። ነቲ ሽግር ንኽፈትሑ ድማ እዮም ኣብ 2021 ወርሒ 4 ብናቶም ተበግሶ ነዚ ዲጋ ክሰርሑ ዝጀመሩ። ኣብዚ እዋን ልዕሊ ፍርቂ ናይቲ ህንጸት ተዛዚሙ ይርከብ። እዚ ዲጋ ቁመቱ ልዕሊ 16 ሜትሮ፣ ጎኑ ልዕሊ 12 ሜትሮ፣ ዝሕዞ ዓቐን ማይ ድማ ልዕሊ 147,000 ኪዩብ ሜተር እዩ። ብዘይካዚ እውን ብሲሚንቶን እምንን ዝስራሕ ዘሎ ዓበይቲ ተፋሰስቲ እውን ስለ ዝውንን ኣብ ግዜ ድርቂ ከይተረፈ እኹል ትሩፍ ማይ ከዋህልል መሰረታዊ ፍታሕ ከምጽእን ዝኽእል ዲጋ እዩ። እዚ ቸክ ዳም እዚ ክስራሕ ከሎ፣ ዲጋታት እዚ ክስራሕ ከሎ፣ ቅድሚ ምስርሑ ኩሉ ቦታታት እቲ ናይ ወሓይዝ ዝወርዶ ዘበለ ቀዳምነት እሱ ከይተሰርሐ ዲጋ ትበሃል ኣይጅመርን። ከትርታት ኢና ንሰርሓሉ ማለት እዩ። እቲ ከትሪ ንምንታይ እዩ? ዝኾነ ድበት እንተ ደኣ ቀልጢፉ እዚ ሕጂ ሕጻ ኣለዎ። ቀልጢፉ ከም ዝመልእ እንተ ደኣ ትም ኢልካ ገዲፍካዮ ቀልጢፉ ክመልእ ከም ዝኽእልሲ ንሕና ኣቐዲምና እዚ ፈሊጥና ኢና። እዚ ዓዲ እውን ይፈልጥ እዩ። እዚ ሕጻ ምዃኑ፣ ቀልጢፉ ክመልእ ምዃኑ። ኣቐዲምና እዚ ኩሉ ኣርባዕተ ስንጭሮታት ኣሎ በዚ። እሱ ኣቐዲሙ ነናይ 6 ሜትሮ፣ ነናይ 4 ሜትሮ ዛላታትን ከትርታትን ጌርና ዓጺና ኢና። ብሰንክቲ ብ3 ዓመት ተሰርሐ ብማእቶት ከትርታት ምስ ጀመርናዮ ብወሓዚ መሊኡ ዘሎ እዚ ዲጋ። ብዋሕዚ መሊኡ ዘሎ። ሕጂ ንሕና ዓብዪ ዋሕስነት ንዝስተ፣ ንጀራዲንና፣ ንልምዓት፣ ንኹሉ ዓቢ ዋሕስነት ንኾነልና ነዚ ዲጋ እዚ ሰሪሕና። ድሮ ህንጸቱ ከይተዛዘመን ብዘይ ዝናብ ማይ ክረምቲ ብዙሕ ማይ ዓቂቡ ይርከብ። እዚ ሳሕቲ ዘጋጥም ተርእዮ ውጽኢት ናይቲ ቅድሚኡ ዝተሰርሐ ከትርታት ከም ዝኾነ ክኢላታት ሕርሻ ናይቲ ንኡስ ዞባ ይገልጹ። ከትርታትን ዛላታትን ኣብ ምዕቃብ ማይ ዘለዎም ተራ ድማ ኣብዚ ዲጋ ጎሊሑ ይረአ። እዚ ማይ እዚ ሕጂ ትሪኦ ዘለኻ፣ እዚ ማይ እዚ ሕጂ ሓጋይ እንድዩ። ማይ ሕጂ ይጸርር ድዩ? ማይ ይመጽእ ድዩ? ዘሎ ዲጋታት እዩ ዝውዳእ እምበሪ፣ ማይ ሕጂ እዚ ዲጋ እዚስ ውሕጅ ኣይሓለፎ፣ ገለ ኣይሓለፎ፣ እሱ ስለ ዝዓቀብናዮ፣ እዚ ማይ እዚ ንሪኦ ዘለና ድማ ትሕቲ ባይታዊ ማይ ስለ ዝዓቀብና ኢና ድማ ይመልእ ዘሎ እምበር፣ ክረምቲ እኮ ኣይመልአን እዚ። ሕጂ መሊኡ። እዚ ስለ ዝኾነ ሕጂ እቲ ውሕስነት ማይ ዝበሃል ነገር ድማ እዚ እንተ ደኣ ዘይትገብር ኮንካ፣ 1000 ዲጋ ስራሕ ናይ ሓንቲ ዓመት ን2 ዓመት ስለ ዝኾነ ውሕስነት ከም ዘይብሉ እዩ። እዚኣ ግን ኣቐዲምና ንሕና ንፈልጣ ኢና ማለት እዩ። ሓጋይ በዓል ሰነ፣ ኣብ ግንቦተ ሰነ ዲጋ ጎዲልና ወይ ተወዲእና እዩ ዝበሃል። ንሕና ግን ስዕረና እዩ ዘሎ ብሳዕ እዚ ትዘብብ ኣላ። እዚ ኸኣ ናይ ቅድሚ ሕጂ ዝሰራሕናዮ ታሽሚ እዩ። እቲ ልዕሊኡ ዘሎ ከትሪ ቅድሚ ሕጂ ስለ ዝኸተርናዮ፣ ስለ ዝሃብተመ፣ ነዚ ቦታ እዚ ምስ ዓጸናዮ ሕጂ ሙሉእ ዕገት ኣለና ኣብዚ። ዝዕገት ስለ ዘሎ ሕጂ ቀጻሊ መላእ ኣሎ ማለት እዩ። ግንቦተ ሰነስ ዲጋ ክጎድል ወይ ዝኾነ ማይ ክሰኣን ኢኻ ትጽበዮ። ንሕና ግን ኣብ ሰዓት እዚ እብርትዓና ኣሎ፣ ስዕረና እውን ክፍትን ኣሎ ማለት እዩ። ሕጂ እቲ ቅድም ዝሰራሕናዮ እዩ ሕጂ ዝረአ ዘሎ ማለት እዩ። ከባቢ ዓዲ ንኣምን ሓደ ካብቲ ኣብቲ ንኡስ ዞባ ብዝሕ ዝበለ ህዝቢ ተቐማጦ ከባቢታት ስለ ዝኾነ፣ ኣብኡ ዝስራሕ ዲጋ ወሳኒ እዩ። ዲጋ ንምህናጽ ዝኽእል ቅርጺ መሬት፣ ዓበይቲ ተፋሰስቲ መሬት፣ ጀራዲን፣ ንህንጸት ዘድሊ ሑጻ፣ ደናጉላን ማይን ብብዝሒ ስለ ዝርከቦ ተመራጺ እዩ። ዲጋ ብምህናጽ ንዘቤታዊ ሃልኪ ጥራይ ዘይኮነ፣ ካልእ መነባብሮቶም ተቐማጦ ከመሓይሽ ዝኽእል ስፍሕ ዝበለ መደባት ልምዓት እውን ክተካይደሉ ይከኣል። ሕጂ እዚ ጸገማት ናይ ማይ ኣብዚ ንኡስ ዞባ እዚ፣ እዚ ሕጂ እንታይ ይረብሕዎ፣ ምንታይ ክውዕል እዩ፣ እንታይ ክኸውን እዩ ንዝብሉ ሕቶታት፣ ሕጂ ሓደ እቲ ቀንዲ መሰረታዊ እቲ ትሕተ ባይታ ማይ ኣብዚ ንኡስ ዞባ እዚ ምስቲ ስትራተጂ ኣቀማምጣ ስለ ዘይብሉ፣ ከምዚ ዓይነት ቸክ ዳማት እንዳሰራሕኻ፣ ዲጋ እንዳሰራሕኻ፣ ኣብ ትሕቲ ዒላ እንዳሰራሕኻ፣ እቲ ተጠቃምነት ናይ ማይ ቀዳምነት ክውሰድ ዝግብኦ። እዚ እቲ ዕላማ ናይቲ ህዝቢ። መጀመርታ ነዚ ስጉምትታት እዚ ተወሲዱ ኣሎ። ድሕሪኡ ድማ እቲ ናይ ልምዓት ቦታታት ኣብ ልምዓት ክሰጋገር ከም ዘለዎ ድማ ዳርጋ ይበጋገስ ኣሎ። ኣብ ጽቡቕ ኩነታት ድማ ኣለና ማለት እዩ። ንሕና ከኣ እዚ ስራሕ እዚ ኣብ መዓላ ኣብዚ ጥራይ ዘይኮነ፣ ኣብ ምሉእ ከባቢታት ኣብዚ ዘሎ ስንጭሮ ኹን፣ ገዛ ኹን፣ ድልድል ኹን ከኣ ከነውዕሎ ኢና። ንሓቅኻ ኢና ንሕበነሉ። እዚ ትሪኦ ዘለኻ ከኣ ወርቂ እዩ። ንውላድና፣ ነቶም ንወልዶምሲ ጽባሕ ንግሆ ኣቦሓጎታትናስ ከምዚ እምበር ገይሮምልና፣ ኣቦታትናስ ከምዚ እምበር ኣጽኒሖምልና ንኽብል፣ እቲ ሰብ ብውፉይ፣ ብተወፋይነት ይሰርሕ ኣሎ። ኣነ ብኸምኡ እየ ዝግምግሞ፣ ንሱ ኸኣ እቲ ኣብዚ ባይታ፣ ኣብ ባይታ ዘሎ ኢኻ ትዛረብ። ልክዕ ከምተን ቅድም ኢለን ሽግር ስተ ማይ ብናተን ተበግሶ መሰረታዊ ፍታሕ ዝገብራ ካልኦት ዓድታት እቲ ንኡስ ዞባ፣ ዲጋ ዓዲ ንኣምን እውን ትሕተ ባይታዊ ማይ ስለ ዝህብተመ፣ ድሮ ዒላታት ክመልእ፣ ሓደስቲ ዒላታት ክፈጥር፣ ዝነበረ ሽግር ስተ ማይ እውን ክፍታሕ ጀሚሩ ኣሎ። ገሊአን ናይ ዒላ ጸገማት ነይርወን፣ ዒለአን ተማሓይሹ፣ ብክፍለ ሃብቲ ማይ እውን ሓገዛት እንዳተገበረልና፣ ናይ ቱቦታት፣ ናይ ሶላራት፣ በዓል ዴዳ፣ ቀረናኹዶ፣ እዚአን ዝኣመሰላ፣ በዓል ሊባን፣ እዚአን እውን ኣዝዩ ጸገም ናይ ማይ ዝነበረን ብኸምዚታት ጌርና፣ እዚ ንኡስ ዞባ እዚስ ዳርጋ ንሕና ብዙሕ ክንድዚ ክንብል ኣይንኽእልን። ኣብቲ ዓበይቲ ሽግራት ናይ ማይ ዝነበረን እዚ ፍታሓት እዚ ኣብዚ ውሽጢ 3 ዓመት እዚ ዳርጋ ብዘይ ዕረፍቲ እዚ ንኡስ ዞባ እዚ ብምሉኡ እዚ ምምሕዳራት ከባቢ እዚ ኣብ ስራሕ ተጸሚዱ እዩ ዘሎ ማለት እዩ። ማይ እንድሕር ሒዝካ ምስዚ ዘሎ ኣገባባት ከኣ ራእዎ ዋላ 1000 ኪሎ ሜትር ተጓዒዝካሲ ገንእታት እንዳገበርካ እንዳከፋፈልካ ከተብጽሖ ትኽእል እያ ኣብ ደለኻዮ ቦታ ማለት እዩ። ጥራይ ማይ ሓዝ። እቲኣ ማይ እንድሕር ሒዝካ ሽታ ወቂዓ ኣላ ማለት እዩ። እዚኣ ማይ ከኣ ድሮ ትሪእዋ ኣለኹም ማይ ሒዛ ኣላ። ንጥሪት ይኹን ንሰብ ይኹን ንሕርሻናሲ ብደይ ማትእሲ ክንዕወተላ ኢና። ኣብዚ ዓዲ ኣስታት 140 ቃጽዖታት ጀራዲን ይርከብ። ካብዚ ጀራዲን ናብ ዕዳጋታት ኣስመራን ካልእ ከባቢታትን ብመካይን ዝለኣኽ ኣሕምልትን ፍረታት እውን ቀሊል ኣይኮነን። እኹል ምንጪ ማይ ብዘይ ምጽንሑ ድርቂ ኣብ ዘጋጠመሉ እዋን ግን ኣፍረይቲ ጀራዲን ብማይ ክጣርዑ ጸኒሖም እዮም። እዚ ሽግር እዚ በዚ ዲጋ መሰረታዊ ፍታሕ ረኺቡ ከም ዘሎ እዮም ተቐማጦ የረጋግጹ። ቸክዳም፣ ዲጋ ምስራሕ ማለት ኩሉ ግዜ ትሕቲ ባይታ ናይቲ ከባቢኻ ማይ ምዕቃብ እዩ። እዚ ተተዓቂቡ ድማ ዒላታት ኣብ ጀራዲን ዘለዋ ይህፍትማ፣ እቲ ልምዓታዊ ስራሓት ድማ ብኡ ድማ ዕብየቱ እንዳረጋገጸ ክኸይድ እዩ እቲ ዕላማ። እዚ ዲጋ እዚ ሕቶ ናይዞም ሰብ ጀራዲን ዝሓትዎ ነበሩ ራህያታት፣ ከትርታት ንኽገብሩ ኣብ ዙርባ እሞ ማይ ንኽረኽቡ ዝሓትዎ ነበሩ። ሙሉእ ብሙሉእ እዚ ዲጋ ከይተፈጸመ ከሎ ጥራይ በዚ ዝብለካ ዝጸናሕኩ ከትርታት ዓያልኦም መሊኡ። መልሹሎም ባዕሉ እቲ ከትርታት ጥራይ። እቲ ዝተሰርሐ ብህዝቢ ነቲ ዝሓትዎ ነበሩ መልሹሎም። ናይ ብሓቂ ጀራዲኖም ማይ መሊኡ ብማይ ጭንቀት ዝበሃል የብሎምን ሕጂ። እዚ ዲጋ እዚ ከይተፈጸመ ከሎ ጥራሕ። እዚ ዲጋ እንተተፈጺሙ እማ ኸዓ ግደፍ ዶ እቲ ጀራዲን ወይ ተኻልእ እቲ ዓዲ ከይንለቅቕ ንፈርህ። ከይንለቅቕ ንፈርህ። ሕጂ ሙሉእ ዋሕስነት ንኹሉ እንሓቶ ኣገልግሎትና ሙሉእ ዋሕስነት ከም ዘለዎ ንተኣማመን እዩ። ሕጂ ኣብዚ ቦታስ ጀራዲን ክሳብ 110 ቃጽዕታት ዝኸውን ኣለና። ቅድሚ ነዚ ምስራሕና ወይ ነዚ ከትሪ እዚ ምኽታርና፣ እተን ዒላታት ኣብቲ ጀራዲን ዘለዋ ማይ ስኢነን ጠጠው ክብላ ጀሚረን ነይረን። ሕጂ ግን ካብ ዓሚ ጀሚረን እቲ እቲ ማይ ክሳብ ሰዓት እዚ ምሉእ ብምሉእ ማይ መሊአን ኣለዋ። ገለ ዘይብለን ዝነበራ እውን ማይ ገይረን እቲ ጀራዲኖም ከውሕሱ ክኢሎም ኣለዉ። ስለዚ ሕጂ እዚ ዕላማ ናይዚኣ ዲጋ እዚኣ ክስራሕ ከላ ሰለስተ ዕላማታት ዝሓዘት እያ። እቲ ሓደ ንዝፅረ ንዝስተ ፅሩይ ማይ እዩ። ምክንያቱ ናይ ማይ ሽግር ስለ ዝፀንሓና። ካልኣይ ንጥሪት እዩ። ሳልሳይ ከዓ ልክዕ ንልምዓታዊ መስኖ እዩ ዝካየድ ዘሎ እቲ ዕላማና። ሓደ ነተን ጀራዲን ዝፀንሓ ውሕስነት ምግባር፣ ካልእ ካብ ብሰፊሑ ንዘይበፅሖም ሰባት ጀራዲን ኣለና። በዚ ዕዛር ዝበሃል ኣሎ፣ ሰራዋ ዝበሃል ኣሎ፣ ብርበን ዝበሃል ኣሎ። ብሰፊሑ ናብኡ ገፅካ ንኣንፈትና እዩ ዘሎ። ብዓቢኡ እውን ሕጂ ሓደ መደብ ኣለና። ኣብዚ ርእሲ ዓዲ ዓቢ ባስካ ጌርካ ናብተን ዘይበፅሐን ቦታታት ዘሎ እዚ ማይ እዚ ንምክፍፋል እዩ ዘሎ እቲ ናህና መደብ። ክንዕወተሉ ከዓ ቀሪብና ኣለና ማለት እዩ። ብጀካ እቲ ክሳብ ሕጂ ዝለምዕ ዘሎ ጀራዲን፣ ካልእ ድሕሪ ምዝዛም እዚ ዲጋ ክለምዕ ዝኽእል ሰፋሕቲ ናይ ሕርሻ መሬት ኣሎ። እዚ ከባቢታት እዚ በዚ ዲጋ ክሰቲ ተኽእሎ ከም ዘለዎ ክኢላታት ሕርሻ ናይቲ ከባቢ የረጋግጹ። እዚ ዲጋ ኣብ በሪኽ ቦታ፣ ማለት ኣብ ልዕሊ እቲ ክለምዕ ዝድለ ግራውቲ ስለ ዝርከብ እውን፣ ማይ ናብ ዝደለኻዮ ቦታ ንምንቅስቓስ ምቹእ ባይታ ዘለዎ ዲጋ እዩ። ሕጂ እንታይ ርኡይ ለውጢ ዝተራእየ ኣሎ እንተ ደኣ ኢልካኒ እውን ኣጋጣሚ፣ እዚኣ ምስራሕ እዚኣስ በዚ ወገን እዚ ዝነበረ ዒላ 6 ሜትሮ፣ 7 ሜትሮ ዝኳዓትዎ ማይ ኣይነበሮን። ሕጂ ብኢዶም ክቐድሑ ጀሚሮም ኣለዉ። እዚ ምዕቃብ እዝስ ነቲ ታሕተዋይ ዘሎ ጀራዲን ዘሎ ዒላታት የህፍቲሞስ ክልተ ሞተረ ዝጥቀሙ ዝነበሩስ ኣውፂኦም ዳርጋ ብሻንኬሎ ዝስትዩ ኣለዉ ተበልኩኻ ዝተጋነነ ኣይኮነን፣ ክረአ እውን ይከኣል እዩ ማለት እዩ። እዚ ድማ እቲ ኣብ ልምዓታዊ ስራሕና እቲ ዒላ ስኢንካ፣ ኩዒትካ፣ ጽዒርካ፣ ደኺምካ፣ እዚ ኩሉ ፍሪኻ፣ ማይ ስኢንካ፣ ዒላ ማይ ዘይብሉ እንተ ደኣ ኮይኑስ፣ ሞራሉን ዘውድቕ እዩ። ግን ኣብዚ ግዜ እዚ ሕጂ ደብሪ ተኸድካ፣ ከምኡ ዓይነት እቲ ናይ ደቂ ሻሓይ ተኸድካ፣ እቲ ትሕቲኡ ዘሎ ከምኡ ዓይነት እንተ ደኣ ኩሉ ነዚዑ ኣብ ንቡሩ ተመሊሱ፣ እቲ ታሕተዋይ ቦታ ናይ ሕርሻታት ንበሎ፣ ናይ ጀራዲን ንበሎ፣ ትሕቲ ባይታ ማይ ዓገ መሊኡ ስለ ዘሎ፣ እሳቶም ድማ ዕጉቢ ናይ ፍርያት ናይ ልምዓት እንደገና ዘተባብዕ ነገር እዩ እንዳተፈጥረ ዝኸይድ ዘሎ ኢለ እየ ክገልጾ ዝደሊ። ዳርጋ ሓደ ሲሶ ሚእታዊት ናይቲ መሬትና እዩ ጀራዲን ጸኒሑ። ሕጂ ግን እቲ ዝበዝሐ ክፋል ልዕሊ ፍርቂ መሬትናስ ጀራዲን ክንገብሮ መደብ ኣለና። ነፍሲ ወከፍ ወዲ ዓዲ ድማ ሓንቲ ቃጽዖ ጀርዲን ክትበጽሖ እዩ እቲ ናህና ሓሳብ ዘሎ። እዚ ዲጋ እዚ ብግቡእ ወዲእካ ነቶም ዘይበጽሖም ሰባት ጀራዲን ከም ዝበጽሖም፣ ነቶም ዘለዎም ከኣ እቲ መሬቶም ሃብቲሙ በቲ ሒዞሞ ዘለዉ ከም ዝቕጽሉ፣ ከምኡ እዩ እቲ መደብ ናህና ዘሎ። ክንዕወተሉ ከኣ ዋላ ሓንቲ ሕጂ ሽግር የብልናን። ዳርጋ ተኣማሚንና ኢና ክንብል ንኽእል ኢና። እቲ ዝበዝሐ ሚእታዊት ተቖጻጺርናዮ ክብል እኽእል እየ። ኣብ ህንጸት እዚ ዲጋ ዘሎ ናይ ዓያይነት መንፈስ እውን ካልእ ብልጫ ናይቲ ዲጋ እዩ። ናይ ዓያይነት መንፈስ ብቕዓት ስራሕ የረጋግጽ፣ ጉልበታዊ ሃልኪ ይቑጥብ፣ ገንዘባዊ ወጻኢታት የውሕድ፣ ዝባኽን ግዜ የወግድ፣ ነባሪ ስራሕ የፍሪ፣ ዕግበት ስለ ዝፈጥር ድማ ንሓድሽ ስራሕ ድርኺት ይፈጥር። እዚ ናይ ስራሕ ክብርታት ኣብ መስርሕ ህንጸት እዚ ቸክዳም ጎሊሑ ይረአ። ሰበርቲ ኣብ ጎቦታት ተንጠልጢሎም፣ ገዘፍቲ ደናጉላ ክጎዛዝዩን ክሰብሩን፣ ጸራቦ ብውሕልነት እምኒ ክጸርቡ፣ ተማሃሮ ኣብ እንግድዖም ገዘፍቲ ኣእማን ከጓዓዕዙ፣ ነዳቖ ኣእማን ከወሳስቡ፣ ኣዴታት ብዕጣቕን ማይ ክጓርታ እንክትርኢ፣ ወሳንነት ናይቲ ዓያይነት መንፈስ ኣብ ዕዉት ስራሕ የብርሃልካ። ውዱብ እዩ ህዝቢ እዚ። ብኮማት ተወዲቡ፣ መራሕቲ ኮማት ኣለውዎ፣ መራሕቲ ጉጅለታት ኣለዎ፣ ብጉጅለ ማለት እዩ። እዚ ተወዲቡ ነዚ ስራሓት እዚ ክሰርሕ ጸገም ዝበሃል የብሉን። ኣብቲ ምውዳብ ቀደም ውዱብ እዩ ጸኒሑ። ማእቶት ኣብ ሰሙን ክልተ መዓልቲ፣ ክልተ መዓልቲ ክሰርሕ ዝጸንሐ እዩ። ኣይገደፎን ነዚ ውዳበ እዚ። ነዚ ማእቶት ክልተ መዓልቲ ኣብ ሰሙን ዝሰርሖ ተወዲቡ ስለ ዝጸንሐ ጠቕላላ ኣየቋረጦን። ኣብ ጽርግያ ምህናጽ ይመጽእ፣ ብኸምኡ ተወዲቡ፣ ብክልተ መዓልቲ ኣብ ሰሙን ውዱብ ስለ ዝኾነ ንማእቶት ብኸምኡ ተወዲቡ ሕጂ ጽርግያ ስራሕ ከሎ ብኸምኡ መሰረት ይኸይድ። መብራህቲ ክኣቱ ከሎ ብኸምኡ ተወዲቡ ስለ ዝኾነ ቀጻሊ በታ ማእቶት ገይሩ ሰርሕ። ቤት ትምህርቲ ክስራሕ ከሎ ከምኡ ብማእቶት ዋላ ብገንዘብ ሃልዎ ብማእቶት ከዓ ቀጻሊ ጎኒ ጎኒ እቲ ማእቶት ብገንዘብ ስለ ዝኸይድ ቀጻሊ ውዱብ ህዝቢ ዝወዱ። ተገዲስና ኢና ከም ናህና ኢና ንሰርሖ። ክብደት ኣለዎ፣ ግን ድሌት ድሕር ኣሊካ ዋላ ሓንቲ ጸገም ዝበሃል የለን። ናትካ ድሌትካ ኣብ ስራሕ፣ ኣብቲ ናይ መንግስቲ ስራሓት ጌርካ ተቆጻጺርካ ኣብ ሰዓትካ ኢኻ ትመጽእ። ማእቶት ብጣዕሚ ተሓጒስና ስለ ንወፍር፣ ምኽንያቱ ሰሪሐ ክኣቱ እየ ኢልና እቲ ናይ ገዛና ኣብ ትርፊ ግዜና ብለይቲ ድዩ ብቐትሪ ድዩ ኣብዚ ምስ ተፈደስና ድዩ ነሰላስሎ። ኣብዚ ግን ብጣዕሚ ኢና ንሕጎስ፣ ብፍላይ ንግሆ ክትስእ ከለና ምስቶም ሰራሕተኛታት ምንፍፋቕ ገለ ገለ ሓዋዊስካ ማራ ኢና ንሕጎስ ኣብዚ ክንወፍር ከለና። ጻዕሪ ዝሓትትን ድኻም ዝሓትትን ናይ ብሓቂ ምብልሓት ዝሓትት ስራሕ ስለ ዝኾነ፣ እቲ እምኒ ልዕሊ እቲ ተፈጥሮ እሶም ፈልጥዎ፣ ኣሰባብርኡ ፈልጡ፣ ኣናዳድቕኡ ፈልጡ። ከምዚ ዝበልኩኻ እቲ ማሕበራዊ ህይወት ንምቕያር ወይ ድማ ክትነብር ኢልካ ዝስራሕ ስራሕ እዚ ብወለዶታት እስከ ሕጂ እውን ከምኡ እዩ ዝኸይድ። እዚ ዝፈጠሮ ሕጂ እቲ ዓያይነት፣ እዚ ድኻማት እዚ፣ እዚ ሕጂ ከምዚ ዓይነት ካብዚ ጎቦ እዚ ክንድዚ እምኒ ክስበር ከሎ ገለ ሕጂ ገርመካ ይኸውን። ግን ከምኡ ገይሮም ኣብ ግራት ቀይሮም ናብርኦም ደቂ ደቆም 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 እንዳዓበይሉ ዝሓለፈ ግራውቲ፣ ሕጂ እውን ነቲ ሓደ ሓደ ጽብብ ዝበለ መሬት እውን ሩባ ዝነበረ ደልዲልካ ከመይ ጌርካ ናብ ግራት ቀይርካ ኣብ ረብሓኻ ተውዕሎ። እዚ ብባህሪ ተፈጥሮ ናይዚ ከባቢ እዚ ንኡስ ዞባና እዚ ምስቲ ዝበልኮ ናይ ስትራተጂካዊ ኣቀማምጣ እዚ እቲ ናይ ስራሕ ልምድን ተፈጥሮን ብባህሪ ተወራረሰ እዩ ማለት እዩ። እዚ ድማ ዓቢ ብልጫ እዚ እዩ። ማእቶታዊ ወፍሪ ውርጹጽ ኣወዳድባ ምስ ዝህልዎ ኣድማዒ ይኸውን። ኣብ መስርሕ ህንጸት እዚ ዲጋ ድማ ስራሕ ብመንጽር ሞያ፣ ግዜ፣ ዓቕሚ፣ ዕድመን ጉልበትን ብግቡእ ስለ ዝተወደበን ዝተኸፋፈለን ኩሉ ሰብ ሰስርሑ ይሰርሕ። ከም ውጽኢቱ ድማ እቲ ስራሕ ይሳለጥ። መራሕቲ መሳርዕ ኣለዎም። እዚኦም ሕጂ ካብ ቀደም ተወዲቦም እዮም ዝመጹ። ኣብ ዝኾነ ስራሕ እቲ ሰባራይ ውዱብ እዩ፣ እቲ ነዳቓይ ውዱብ እዩ። እቲ እምኒ፣ ከቢድ እምኒ ዘልዕል ዘሎ መንእሰይ ትሪኦ ዘለኻ እንታይ ንብሎ ንሕና ሕጂ? ሓያል ሓይሊ ዘለዎ፣ ጉልበት ዘለዎ በይኑ ስሩዕ እዩ። ኣብቲ ዝኾነ በብሽፍቲ ካብ 12 ክሳብ 10 መዓልታዊ ንሰርሕ። መዓልታዊ ነዳቖ ካብ 10 ክሳብ 12፣ 13፣ 14 ከማን ንውዕለሉ ኣሎ። ኣብዚ ሕጂ ግና በብሽፍቲ 10 መዓልቲ ተዕርፍ፣ ካልእ ከኣ ቅያር እንተ ተረኺቦም ትቕየር ኢኻ። ቅያር ዘደየሉ ግና ዋላ ሓንቲ ጸገም ዝበሃል የብሉን። ድኻም ከኣ ከቢድ ኣይኮነን። ጽቡቕ ስራሕ ክኸይድ ኣሎ። እቲ እማን ከቢድ እንድዩ፣ ግን ደሓን እዩ ከኣ። እንታይ እሞ፣ ምንታይ ኢኻ ክትገልጾ? ከቢድ እዩ ብጣዕሚ። ኣብቲ እቲ ዓበይቲ ንሕና ነምጽኦ፣ እተን ኣንስቲ ከኣኒ ካብ ዝኾረት ማለት የምጽኣ ንሰን ከኣ። ኣብዚ ህንጸት እዚ ዲጋ ምኩራት ሰበርቲ እምንን ነዳቖን ኣለዉ። ተቐማጦ እቲ ከባቢ ንመንበሪ ገዝኦም፣ ንናይ ሕርሻ ግራውቶም፣ ካልእ ምስ ከትርታትን ዛላታትን ኣእማን ንምስባር ወይ ንምንዳቕ ዝገብሮ ስርሓት ኣካል ዕለታዊ ንጥፈታቶም እዩ። እዚ ዲጋ ድማ ኣእዳዎም ዝሓለፉ ብምዃኑ ድልዳለን ውሕስነትን ክህልዎ ዘሎ ተኽእሎ ዓብዪ እዩ። ንኣብነት ሕጂ ከባቢ 30 40 ሰባት ኣለና ኣብዚ ንነጥፍ ኣብዚ እምኒ። ሕጂ ሓደ ሰብ ልዕሊ 50 ሜትር፣ ልዕሊ 50 መኪና እምኒ ሰቢሩ ኣሎ ኣብዚ ንብል ንሕና። ሕጂ ብቲ ገምጋም በዓል ሞያ ኣሎ፣ ናቱ ጸብጻብ ዝሕዝ ኣሎ። ግን ንሕና ከባቢ 50 መኪና፣ 40 መኪና ልዕሊኡ ዝበጽሑ ኣለዉ። እቲ ማእከላይ ገምጋም ግን ልዕሊ 40 መኪና በጺሕና ኣለና ሕጂ ንሕና ኣብዚ ማለት እዩ። ሕጂ ነዚ ዲጋ ምስራሕ፣ እዚ ካልእ ምስራሕ ሞያ ኣጥሪ እዩ። እቲ ሞያ እምኒ ሴርካስ ንግራት ክተደልድል ሓደ ዓቢ ደንጎላ ሴርካ ግራት ክትድልድለሉ፣ ኣብኣ ዘላ ደንጎላ ከመይ ጌርካ ከም ትሰብራ ኣቡኡ ምሂርዎ፣ እሱ ተማሂሩ፣ ወዱ ተማሂሩ ሞያ ዘጥርዮ። ንእምኒሲ ይፈልጥዋ እዮም ማለት እዩ። ከመይ ጌርካ ትንደቕ፣ ከመይ ጌርካ ትሰብራ፣ ከመይ ጌርካ ናብ ንቡር ነገር ትቕይራ። እዚ ሕጂ እንዳተወራረሰ ስለ ዝመጸ፣ እዚ ሓያል መንፈስ እዚ ድማ ናይ ብሓቂ እዚ ንኡስ ዞባ ከም ኣቀማምጥኡ ከም ዝበልናዮ ጥጡሕ ቦታ የብሉን። ጥጡሕ ናይ ሕርሻ ቦታ ኣሎ ኢልካ ኣይትዛረብን ኢኻ። ግን ብኸምዚ እዩ ዝነብር። እዚ ድማ ሕጂ እንዳተወራረሰ ከም ልምድን ባህርን ዝኾነ ቆልዓ ሕጂ እምኒ ክሰብር፣ እምኒ ካልእ ኣብ ስራሕ ክዋፈር፣ ኩሉ ግዜ ምስ ስድርኡ ኣብ ስራሕ ስለ ዝሃልኽ፣ ስለ ዝወፍር፣ ናይ ልምዲ ስራሕ ዘጥርየሉ ብተፈጥሮ ኢለ ኣነ ዝግምግሞ። እሱ እዩ ድማ ሕጂ እዚ ንከምዚ ዓይነት ስራሓት እዚ ድማ ከምዚ ዓይነት ዲጋታት ክትሰርሕ ከለኻ፣ ከምዚ ቸክዳማት ክትሰርሕ ከለኻ፣ ንሕና ጸጋታት ኣለና። እዚ ንኡስ ዞባ እዚ ሙሉእ ጸጋ ኣለዎ ማለት እዩ። እቲ ጸጋ እንታይ እዩ? እምኒ ኣለና፣ ሑጻ ኣብኡ እዩ፣ ማይ ኣብኡ እዩ። ሓንቲ ንሕና እታ ካብ ደገ ንደልያ ወይ ድማ ሓገዝ እንተልያ ሓንቲ ቸሜንቶ ጥራሕ። ሓንቲ ቸሜንቶ እንተ ደኣ ተረኺቡ፣ እዚ ዲጋታት፣ እዚ ቸክ ዳም ንብሎ ዘለና ሓደ ሓሙሽተ ሽዱሽተ ዘይኮነስ፣ ኣብ ዓመት ሓደ ሓሙሽተ ሽዱሽተ 10 እንዳገበርና እውን ንኹሉ ክነባጽሖ ከም ንኽእል ዓቕሚ ኣለና፣ በዓል ሞያ ኣለና። ኩሉ እዚ ትሪኦ ዘለኻ ነዳቓይ እዩ፣ ሰባራይ እዩ፣ ኩሉ ነገር። ብፍላይ እቶም ሰበርቲ ኣብዚ ዘለዉ ኣዝዮም ብሉጻት ሰበርቲ እዮም። ነዳቖ ንፉዓት እዮም። ናይ ብሓቂ ሜላ ናይቲ ታሽሙ ኣለዎ እምበር፣ ናህሪ ናይዚ ማይ እዚ ክመጽእ ከሎ ከቢድ ሩባ እዩ። ክሳብ ልዕሊ 10 ኪሎ ሜተር ተፋሰስ ዘለዎ እዩ። ቁልቁል ምስ ምዃኑ ናህሪ ኣለዎ። ሜላ ናይቲ ኣነባብራ ናይቲ እምንን ኣብ ኣኻውሕ፣ መንጸፍ ናይቲ ቦታ ናብ ኣኻውሕ ስለ ተንጽፎ፣ ብርግጽ ሜላ ናይቲ ቦታ፣ ባህሪ ናይቲ ቦታ ኣለሊኻ እዩ ዝንበር እቲ ታሽሙ እምበሪ። ልክዕ ክብደት ኣለዎ። ኣብ ስቕ ኢላ ኮንካ እንተንብሮ፣ ባህሪ ናይቲ ቦታ ኣለሊኻ እዩ እቲ መንደቕ ዝንደቕ። ብኸምኡ ኸኣ በዲህናዮ፣ ትሕተ ባይታ ናይዚ ቦታ እዚ ከም ዝህብትም ኮይኑ ማለት እዩ። እዚ ብሸንገላ ተጸዊዑ ዘሎ ቸክ ዳም፣ መንግስቲ ብዘቕረቦ ሲሚንቶን ክኢላዊ ዓቕምን ዝሰላሰል ይኹን ደኣ እምበር፣ ብተበግሶ ፋይናንሳውን ጉልበታውን ዓቕሚ ተቐማጦ ዝህነጽ ዘሎ ብምዃኑ፣ ነቶም ተቐማጦ ገለ ብድሆታት ከጋጥሞም ንቡር እዩ። ነዚ ብድሆታት ንኽገጥሙ ብምትሕብባር ምምሕዳር ንኡስ ዞባን እቶም ደቂ ዓድን ባዕላቶም ብዝገብርዎ ምትዕጽጻፍ ደፋኢ ሓይሊ ናይቲ ስራሕ እዩ። እንታይ ብድሆታት ነይሩ ክትብሎ ከለኻ፣ ነዚ ንኽንገብር ናይ ገዛእ ርእሱ ብድሆታት ኣለዎ። እዚ ቦታ ከመይ የድልዩ ሓደ፣ ብኻልእ ዘይሕሸና ዝብል ቋንቋታት ኣሎ። ካልኣይ እውን ምስቲ ሃንጺ ከ እንታይ ክኸውን እዩ ዝብል ካልእ ዘረባ መፍትሒ ከተምጽኣሉ ክትክእል ኣለካ። ማይ ጥራይ ምኽዛን ኣይኮነን። እሱ እውን ናቱ መልስታት እንዳረኸበ ስለ ዝመጸ ተቢሉ። ህዝቢ ብዘይ ቀልዓለም ድሕሪ በጊስካዮ፣ ኣነ ከም ዝርድኣኒ ኣብቲ ቅድሚት ዘሎ ሰብ እዩ ንኹሉ ታሽሙ ዝገብሮ መስለኒ። ብፍላይ ህዝቢ ዓድና ቅሩብ እዩ። ሓደ እቲ ማእቶት ዝበሃል ካብ ቀደም ህዝባዊ ግንባር ዘማዕበሎ ሓይሊ ስለ ዝኾነ፣ እዚ ህዝቢ እዚ ካብ ቀደሙ ማእቶት ካብ ቀደሙ እዩ ዝፈልጦ። ቅድሚ 40 ዓመት ዋላ ቅድሚኡ እንተበልካ ኣብ ኣእምሮኡ ስለ ዝጸንሐ ህዝቢ እሞ ማእከልካ ዲጋ ክስራሕ እዩ። ገለ ቁሩብ ባጀት ኣሎ፣ ማዕረ ማዕሪኡ ከኣ እቲ ማእቶት እንተኸይዱ እዩ ቁም ነገር ዝግበር ምስ ተባህለ ህዝቢ ደጊፍዎ። ወፍሪ ቀጺሉ። ካብ ኩሉ ነገር ግን ውህደት እዩ ከኣ። ዋላ ባጀት ሃሉ፣ ዋላ ጉልበት ሃሉ፣ ዋላ ማይ ሃሉ፣ ሕጻ ሃሉ፣ እቲ ውህደት ዝኾነ ነገር ሰሪሕናዮ ዝብሎ ኣነ ዓድና ተዋሂዱ እዩ። ኣብዚኣ ሕጂ ማሽን ዝበሃል ኣይተጠቀምና። ፋውንዴሽን ሲ እቲ ትሪእዎ ነርኩም ዳርጋ ናይ 6 ሜትሮ ዕምቆት ዝነበሮ ክዒትና ኢና። እዚ ኩሉ ብሰብ እዩ ተገይሩ። ሞናት ቦታ ገዚእና ማሽን ክትኣቱ ኣይትኽእልን እያ። ምስ ከምኡ ዓቢ ጻዕሪ ተገዲኡ። እዚ ሕጂ እቲ ዝቐለለ ስራሕ እዩ ተሪፉ ዘሎ። ዳርጋ 50 ፐርሰንት በጺሕና ኣለና ምሽ ንብል ኣለና። እቲ 50 ፐርሰንት ተሓለፈ ግን እቲ ዝበርትዐ ሓሊፍና ዘለና ማለት እዩ። ሕጂ እቲ ዝቐለለ ስራሕ እዩ ተሪፉና ዘሎ። ብዛዕባ እቲ ናይቲ ጉልበት ዘሎ ኸኣ እቲ ዓዲ እቲ ባጀቶም እዮም ዝንቀሳቐሱ ዘለዉ። መንግስትና ኸኣ ሲሚንቶ ሕግዘና ኣሎ። ሕጂ ክትሪኦም ከለኻ ካብ ሶኒ ኣትሒዛ ክሳብ ቀዳም ማእቶት ኣለዉ። ሰብ ዘይክፈሉ ማለት እዩ። ናና ትሕዛት ኣለዉ ገንዘብ ዝኽፈሉ። ሕጂ ዳርጋ ጽቡቕ ሰራሕተኛ ኢና ንረክብ ዘለና። ቁርተይትያ ናይ ሲሚንቶ ግን ተጸበይቲ ስለ ዝኾንና ሓንሳብ ሓንሳብ ድንጉይ ትብለና። ሕጂ ዳርጋ ክልተ ሰሙን ተቋሪጻ እኒኣ። ግን ኣብ ንምእካብ ገለመለ ስለ ዘሕለፍና ኢና እምበር ሓንቲ ንሳ ኢና ንጽበያ። እቲ ጉልበት ትሕዝ እዩ ዘሎ። ተቐማጦ ዓዲ ንኣምን ነዚ ዲጋ ኣብ መፈጸምትኡ ንምብጻሕ ነቲ ስራሕ ሀ ኢሎም ካብ ዝጅምርዎ ክሳብ ሕጂ ኣብ ሰሙን ሽዱሽተ መዓልቲ እንዳወፈሩ ብልዑል ናህሪ ኣብ ምቕጻል ይርከቡ። ካብ መስርሕ ህንጸት እዚ ዲጋ ሰኒቖሞ ዘለዉ ተመክሮ እውን ቀሊል ከም ዘይኮነ እዮም ዝገልጹ። ኣብ ከባቢኦም ዘሎ ናይ እምኒ፣ ሑጻ፣ ማይን ከምኡ እውን ደገፍ ምምሕዳር ንኡስ ዞባ ሚኒስትሪ ሕርሻን ተጠቒሞም ካልእ ተመሳሳሊ ስራሕ ንኽሰርሑ ዓብዪ ባብ ተራሒሎም ከም ዘሎ ብምሕባር ድማ ብናይ ሓባር ስራሕ ንናይ ሓባር ረብሓ ዝብል ተበግሶኦም ክቕጽልዎ ምዃኖም ይሕብሩ። ካልእ መጽናዕቲ ክግበር ኣጽንዑልና ኢለን ዝሓተታ ዓድታት ሓበላ ሓደ መጽናዕቲ ኣቕሪቦም ኣለዉ። ጸንዓልና ኢሎም ተጸኒዑ ኣሎ። ሰለስተ ዓዲ ድማ ዓዲ ወርሒ ሰብ፣ ደቂ ዳሽም፣ መቐርካ፣ ንሶም እውን ዲጋ ንምስራሕ ድማ ኩሉ ምውድዳብ ተገይሩ መጽናዕቲ ወዲእና ሂብናዮም ኣለና። እዚ ሕጂ ከመይ ገይሮም እዮም ክብገሱ፣ ናይ ደገን ኣብ ውሽጥን ገንዘብካ ከመይ ጌርካ ኣኻኺብካ ክውዳእ ከም ዘለዎ ወዳዲቦም ቅርጺ ኮሚተታቶምን መስሪቶም ሕጂ ኣብ ምድላዋት ይርከቡ ኣለዉ።